መኪና ጽዒኖም ኣብ ኣፍደገ ገዝኡ ደርብዮሞ ከይዶም። ብዙሕ ደም ስለ ዝፈሰሶ መይቱ ሓዲሩ። ኣብ ቱር ዲ ፍራንስ ዝተዓወቱ ክንደይ ሽልማት ይሽለሙ? ሰይጣነይ ተለዓለለይ ኣለኻ። ብምጽላለይካ ተሓታቲ እስኻ ኢኻ። ብዛዕባ እዛ መቕሎ ኣይትባእሱ። ሓንቲ ሓንሳእሲ ኣነ እውን ከሰላ ነይረ። ዳካ ደቂቕ ዝሓደ እግረይ ተሰባቢሩ ርእዮ። ዋ። ሕጂ ሰብ ኣብኡ ዝነበረ ኩሉ ብሓንሳብ ተኣኪቡ። ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ካብ ዝተፈለየ ትሕዝቶ ተመሊስና ኣለና። ሳብ መወዳእታ ምሳይ ጽንሑ፣ ላይክ ምግባር ከይትርስዑ። Let's go። ቺፕ ቺፖ ካፊሊ። ኣበድ በል፣ ጽባሕ ቀትሪ ስድራ ቤት ኣቃብራ ኣብልኹም ኣለዉ። ዋይ ሓወይ፣ ኣይ፣ ኣይ፣ ኣይ። ኣታ ወዲ መን ከብሎ? ወዲ ወዲ ኣብሉ በረ የዕብዮ ዓዲ ዘሰን። መደረ ዘቒጥዎ። ዓቢ ዶ ነይሩ ንእሽተይ? ንእሽተይ ሰብዓ ረጊጹ። ኣይ፣ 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 ኣይ። ንእሽተይ ሰብዓ ረጊጹ። ኣይ፣ ጠሊ ግደፍ፣ ራሕሲ ግደፍ። ዋይ ሓወይ። ዓዲ ሰሰን ትፈልጥዎ ዲኹም? ኣይፋለይ፣ ኣይፈለጥክዎን። መስኪናይ፣ ሓደጋ እዩ ወዲቕዎ ኢልዎ። ኣብዚ ናይ ኣቦታትና እኮ በቃ ሓዘን ተሰሚዕካ ጥራይ እኮ ኢኻ። ንቡር እዩ፣ ኣይትፈልጦ ኣይትጠይቆ፣ ኢቭን እታ ዓዲ ከማን ኣይፈልጣን እዩ። ግን ይሓዝን በኺሉ። ሓደ ካብቲ ክተርፍ ዘይብሉ ጽቡቕ ባህልና ሓደ እዚ እዩ። በሊ፣ ጽባሕ ነታ በቕለይ ስደድያ ኢኺ ምስቶም ቀባሮ። እታ በቕሊ ክሰዳ? እወ። እቲ ናህና መገሻ ኸኣ ዘይተርፍ ኮይኑ። እወ። ከምኡ ሓይሽ እወ። እወ። በሉ እስኪ ሕራይ። ንዕናይ በሊ። ንዕናይ ሕራይ። ክተርፍ ዘይብሉ፣ ካብቲ ክተርፍ ዘይብሉ ባህልና ሓደ እዚ እዩ። ትፈልጦ ኣይትፍለጦ፣ ሰብ ምማቱ ጥራይ በቃ ዝኾነ ነገር ክትገብር ኣለካ። ጃንዋሪ፣ ፈንወሪ፣ ማርች፣ ፕራያል፣ ማይ፣ ጁላይ፣ ሰኩንደር፣ ኣठውንደር፣ ኖቨምበር፣ ዋ፣ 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 ዋ። ሰንዴ። ሳንደይ። ማርች፣ ፕራያል፣ ማይ፣ ጁላይ፣ ኣኩንደር። ዋ፣ ያኽለካ እንዶ ሲልካ ይጸውዕ። ገለ ሽልማት ኣላታ ማለት እዩ። ኖቨምበር፣ ኣክቶበር፣ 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 ኖቨምበር፣ ዲሰምበር። ዓውደ ኣዋርሕ ብምሉአን እምባር እምባር ገይርወን። ሓበሬታ ንኹላትኩም መንእሰያት ኣብ ኤውሮፓ ትርከቡ፣ ብጸሊም ትሰርሑ ሰባት ማለት እዩ። እዚ ኣብ ልዕለይ ትርእይዎ ዘለኹም ሰብኣይ ሳጥማን ሲንግ ይበሃል። ወዲ 31 ዓመት እዩ። ኣብ ሂንዲ ተወሊዱ፣ ኣብ ጣልያን ናብርኡ እንዳገበረ ከሎ ብጸሊም እንዳሰርሐ ኢዱ ተቖሪጹ። ኣምቡላንስ ከይጽውዕሉ እቶም ዘስርሕዎ ዝነበሩ ስለ ዘቕጽዖም፣ ቀዳማይ ረድኤት ከይገብሩሉ መኪና ጽዒኖም ኣብ ኣፍደገ ገዝኡ ደርብዮሞ ከይዶም። ብዙሕ ደም ስለ ዝፈሰሶ መይቱ ሓዲሩ። ስለዚ ኢንሹራንስ ዘይብሉ ስራሕ ኣይትስርሑ። ን100 ቅርሺ ክትረኽቡ ትብሉ ህይወትኩም ከይትስእኑ። ኣብ ሓደጋ ዘጋጠመኩም ሰዓት ወላ ሓደ ሰብ ዝበጽሐልኩም የለን። ኢንሹራንስ ኣለኩም ግን ቀዳማይ ረድኤት ክግበረልኩም ይኽእል እዩ። ሰብ እዚ ክድሕን ይኽእል ነይሩ፣ ግን ኢንሹራንስ ስለ ዘይብሉ ህይወቱ ስኢኑ። ስለዚ ልዕሊ ነብስኹም ነብስኹም ዝሓልየላ ሰብ ስለ ዘየለ ተጠንቀቑ ይሕዋት። ጽብቕቲ ምኽሪ እያ እዚኣ። ነቶም ብብላክ ትሰርሑ ወይ ዘይሕጋዊ ትሰርሑ ውሕስነት ዘይብልኩም እዚኣ ኣዝያ ኣገዳሲት እያ። ስለዚ ብዙሕ ንኽትረኽቡ ህይወትኩም ኣብ ሓደጋ ኣይትእትዉ። ጽብቕቲ ምኽሪ እያ እዚኣ። ኣብ ሌሊት ኣደቂስኩምኒ ሲ ከምዚ ክትብሉ፣ ሌሊት እኳ ኣይድቅስ። ሕጂ ሲ ደሓን ኣያ። ዋ። ኣማሲኡስ ክትከዱ ትኾኑ ግዲ፣ ወይ ንዓድኹም ክትከዱ ኢኹም ሎም ምሸት፣ ወይ ንዓዲ ዝጌር ክትከዱ ኢኹም። ሓንቲ እያ። ቀዲምካ ነው ትከይድ ሀሳብ። ድፍረት ከኣ ገይሩ ኣሎ። ኮዳፍሩሲ። ድፍረት። ከምዚ ድፍረት እኮ ርኢና ይንፈልጥ። ፈጺምካ፣ ፈጺምካ ተራእዩ ኣይፈልጥን እዩ። ብኸወዛመ። እያይ። እዋ። መቑለሲ። መቑለስ ከመይ ነበረ? ዋ። ግርም። ክንደይ ግዜ መቑሎ ኢለ? ዋ። ኣርባዕተ። ሰለስተ ዶ? ኣንተ ተኾንኩ ኣርባዕተ። ሃለውለው ክትብል መቸም። ኣነ ፈልጣ ሓቂ እያ ድያ እዛ መቑሎ? ክንደይ ካሲሰ ዲለዋ? ኣንቲ ኣይትቖጽርን ዲኺ? ዋ፣ ሰለስተ እብለኪ ኣለኹ። ዋ፣ ኣይ ኣነ እንደ ፍቕድ ሓደርክዎ። ወዲ ኣይታዮ። ላ፣ ሰለስተ እብለኪ ኣለኹ። ኣርባዕተ እብለኩም ኣለኹ። ባዕለይ ቁጽሪ ሓዲረ። ሰለስተ ካብ እብለኪ ኣለኹ። ኣርባዕተ። ወረዶ ተሓደስ ናብ ናይ ዋ፣ ኣዛ ክትርግም ኣስምዓኒ። ብዛዕባ እዛ መቑሎ ኣይትባእሱ። ሓንቲ ሓንሳእሲ ኣነ እውን ከሰላ ነይረ። እዚኣ እታ ንፈልጣ ሕክያ እያ፣ ፊልም ተቐይራ። ጋሻ መጺኡ ሓዲሩ፣ እሱ እውን ሰንኪቱ። እታ ንፈልጣ ሕክያ እያ እዚኣ። ብዛዕባ ፊልም ካብ ኣምጸና እስኪ እዚኣ ከርእየኩም። ሰብ ዓሻ እዩ። ድድሕሪ ዓለም ክጎይ መቓብሩ የቀላጥፍ። መታዕቢቲ ካብ ጽባሕ ሞት ተሪፉ። ሞት ተሪፉ። ሞት ተሪፉ ኢልካ ተሓጒስካ? ንሞት ዝፈጠረ ክሳብ ዘይሞተ እዋን ሞት ገና ክቕጽል እዩ። ናይዚ ኣብዚ እዋን ዝነበረ ፊልምታት እቲ ዘሐጉሰካ ሓንቲ ደቂቕ ናይ ባዕላ ትምህርቲ ኣለዋ። ሰብ ሰብ ዝገበሮ መን እዩ? ሰብ ሰብ ዝገብሮ ዶ ኣምላኽ? እዚ ኣምላኽ እዚ። ዋይ፣ መን እዩ ሓያል ዝገበሮ ወደይ? ሎምስ ከኣ ምስ ኣምላኽ ክትባእስ ጀሚርካ። ወዲ ኣይተዓዘለይ ኣምላኽ። ኣነ ጽሉል እየ። ብምጽላለይ ከኣ ተሓታቲ እስኻ ኢኻ። እቶም ዝጠፍኡ ከዋኽብቲ ተረኺቦም ዶ? ሰማይ ረኣይ። ጸልማት ምሽ። ከዋኽብቲ ኣንጻር ጸሓይ ክቃለሱ ዋዕላ ይገብሩ ኣለዉ። እንድሕር ተዓዊቶም ጸሓይ የላን። ምዝማው ከኣ ከምኡ። ንምዝማው ዝፈጠረ ጸላም ምዃኑ ትፈልጥ ዶ? ሽዑ ዓይነ ስውር ሓደ ኮይንና ኢሉ ክጭርሕ እዩ። እቶም ከዋኽብቲ ተደይተዓዊቶም ከ? ኣብ ዓለም ዝኾነ ይኹን ወገን ዝዕወት የለን። ዓለም ብኽሳራ ዝጠፈሸት ዓውዲ እያ። ትሪኦም ኣለኻ፣ እዚኦም ኩሎም ዝንቀሳቐሱ ዘለዉ ሕጂ ዝረኣዩኻ ጽባሕ ንግሆ የለውን። እቶም ትማሊ ዝነበሩ ሎሚ የለውን። እቶም ዝውለዱ ኸኣ መን ይፈልጥ ምህላው ኣይርእዩን ይኾኑ። ክሳራ ክሳራ፣ ዓወት ኣብ ዓለም ጽላሎት ቀትሪ እዩ። ዘለኣለማውነት የብሉን። ዋይ ናጤባ፣ ደሓን ዲኺ እዛ ሓብተይ? ዓይንኻ ትንጠጥ። ዋእ። ሃማም፣ ላህማም፣ ዋእ። ገልጣም ጸማም፣ ስቕ ኢሉ። ቆቢዕ ኣባሓጎይ። ዋእ። እዛ ጓል፣ እዛ ሓብተይ፣ ኣለኺ ዶ? ደሓን ዲኺ? ወዲካ ኣይትደሓን። ፈሪደ ኸኣ ክሸኽለሉ። ዋእ። ኣታ ሓብተይ ደሓን ዲኺ? ኣበይ ትፈልጥኒ ኢኺ? ወዚ መንገዲ ረኺብኪ ዝልፍኒ ዘለኺ። ሰቲኺ ዲኺ? ሜስ ሜስ ጨኒካ። ዝሰተየ ዝገብሮ ተግባር ትገብሪ ኣለኺ እምበር። የድለ። ዋ፣ ንመን? ንዓኺ። መን ዲኺ ስኺ? ቋንጡ በሃል፣ እሺ? ዋ። ደምካ መጽኤ፣ ደሙ ሓደ ክትሕዘካ። ኣይገበርክን። ላንስያ ገጢምኪ፣ ምስ ላንስያ ገጢምኪ፣ ሃ? እሞ ኣነ ክሳብ ትስበኒ ትጽበየኪ ዶ? እይ፣ ኣታ ሕጂ ፈልጦ ተቐይራትለይ፣ በሊ፣ ተኣለየለይ። ክተጥፋለይ ገይረ ብዕጉር፣ ብዕጉር፣ ብዕጉር ከየብለካ፣ ሓራይ? ኣታ ንመን? ንዓኺ፣ ውይ፣ በኑኒ፣ ትሓዝኒ በዝበል ቆልዑ። መን ይኽባስኺ? ገና ይመጸኒ ኣሎ። ሃይ፣ ሃይ፣ ሃይ። ሰይጣነይ ተላዓለለይ ኣለኻ። ዋ፣ እሞ መልኣኸይ ክጽውዖ። ዋይ ናጤባ። ናጤባ እያ እዚኣ፣ ናጤባ። ሙሉእ ምሕረት ይግበረልካ ክቡር ኣያና ስነ ጥበበኛ ርእሶም ባራክዮ። እንታይ ኣጋጠሞ? እዛ ጓል ኣዘዋውርኣ ደስ ኣይበለንን። ብላዕሊ ቀያሕ መኪና ኦፔል እያ ትመጽእ። ኣንታ ናበይ እያ ትዝውር ዘላ እዚኣ? ናበይ እያ ትኸይድ? ገለ ይብሎ ነይረ። እንታይ ፊልጥ የላ እንዳበልኩ ናብቲ ማርቻፔዲ መጽያ። እዛ ጓል ኣታ ኣብ ምንታይ ኢኻ ትኣቱ ደልያ? በሪኽ ኢኻ እቲ ማርቻፔዲ ናይቲ እወ። ጽርግያ። ከምኡ እንዳበልኩ ከለኹ ናብ ገለ ድሂበ። ኣይተፈለጠንን ሽዑ። ኣብ ውሽጢ ዘይርድኣካ ደቂቕ ዝሓደ እግረይ ተሰባቢሩ ርእዮ። ዋ። ሕጂ ሰብ ኣብኡ ዝነበረ ኩሉ ብሓንሳብ ተኣኪቡ ነታ እግረይ ከውፅዋ ሕጂ ሃስዮም ንብኣ። ክንዲ ነታ መኪና ዝመልስዋ ነታ እግረይ ክስሕብዋ ከምዚ ተዓፂፋ ከምዚ ጠልጠል ኢላ ተቆርፀት ገለ ዓይነት እያ ትመስል ነይራ ሽዑ። ተዓፅሚ። ተዓፅሚ ተሓምሺሹ ገለ ተሰባቢሩ። ናይ ደንጎይን ከዓ ምስቲ ናይ ሕማም ናይ ሽኮር ገለ መለ ናተይ ከዓ ተሰኪፎም ገለ ኣብታ ማኪና ታክሲ ሓደ ጠጠው ኣብል ስቐልዎ ኣብዚኣ ገለ ኢልና ኣብታ ታክሲ ደይበ። ካብኡ ነታ ሰብ ሒዞማ ከይዶም ገለ መለ ኣነ ሆስፒታል ተኺለ ከይድ ማለት እዩ። እዛ ጓል ዋላ ሓንቲ እንታይ እያ እዚ ከምዚ እያ ክብለላ ኣይክእልን እየ ኣነ። ምኽንያቱ ኣይተረድኣንን፣ ካብ ጓል ምዃና ከማን ኣይተረድአትን። ኣበይ ከኣ ክትከይድ ደልያ እንታ ገለ መለ እንዳበልና እያ ደይባቶ። ብኡ ደይባስ እንደገና ናብቲ ድኳን እያ መፂኣ ሕጂ በቲ ማርሻ ቤዲ። ከምዚኣ ኢላ ንሆስፒታል ኸይድ፣ እቶም ሓካይም ናይ ብሓቂ ተገዲሶም ሽዑ ንሽዑ ክስታይ ገይሮምለይ። ካብኣ ብሓሊበት ብቐጥታ ኦፕሬሽን ክኸውን ኣለዎ ለይቲ ኢሎም ሽዑ ምሸት ኦፕሬሽን ገይሮማ። ሕጂ ናይ ትልካ ኣብ ጽቡቕ ኩነታት እያ ዘላ። ሕጂ ዓቢ ቁስሊ እዩ ነይሩ። እዚ ሕጂ ከውፅኡ ከለዉ ከምዚ ተገልቢጡ እዩ፣ ምስቲ ሰራውር ደሙ ገለ ክትሪኦ ደፍርህ እዩ ነይሩ። ሽሙ ገይሮማ ጽቡቕ ሒዛ ሕጂ ዳርጋ ጸጊና እያ። የማነይቲ። ማለት የማነይቲ እግሪ እያ እዚኣ። እታ ጸጋመይቲ ኸ? እዚኣ ዋላ ሓንቲ የብላን። ምሉእ ምሕረት ይግበረልካ ርእሶም ባራኪዮ። እምበር ከምዚ ዓይነት ሓደጋ ወይ ከዓ ሽኮር ሃሊካ ሓደጋ ከጋጥመካ ዝኸበደ እዩ፣ ግን ምሉእ ምሕረት ይግበረልካ ባራኪዮ። ገብረ ኪዳን ገብረ ማርያም ይበሃል። ናይ ሰሓቕ በዓል ክእለት እየ። ናይ ሰሓቕ በዓል። I have a skill in smile. The record is 1:05 ደቂቕ ድዩ ዘሎ? ፎሎ፣ ሳብስክራይብ፣ ላይክ፣ ሸር እንዳገበርኩም ሰሓቕ ክንጅምርና። እታ ሰብ ጽልል ኣሎ። እዚ ኸ ከም ስኪል ድዩ ዝቑጸር? ካብታ ብኽያት ቅድሚ ሕጂ ርኢናያ ዝነበርና ብኽያት ተሓይሽ እያ። ግን ሰብ ጽልል ኣሎ ናይ ብሓቂ። ካልኣ መወዳእታ ብዛዕባ ቱር ዲ ፍራንስ ትማሊ ጀሚሩ ኣሎ። ስለዚ ኣብ ቱር ዲ ፍራንስ ካብ ብዙሓት ኤርትራውያን ኣብዚ ዓመት ዝሳተፉ ኣለዉ። ካብኦም ሓደ ከዓኒ እቲ ንኻልኣይ ግዜ ዝሳተፍ ዘሎ ቢንያም ብዙሕ ተስፋ ተገይሩሉ ኣሎ። ስለዚ ጽቡቕ ዕድል ይግበረሎም፣ ጽቡቕ ትምኒት ንምነየሎም ማለት እዩ። በዚ ምርኩስ ምግባር ግን ኣብ ቱር ዲ ፍራንስ ዝተዓወቱ ክንደይ ሽልማት ይሽለሙ ዝብል ነገር ግን ሓንቲ ኤማ ዝሰራሓ ቪድዮ ከርእየኩም። ዙር ፈረንሳ 2024 ገንዘባዊ ሽልማቶም። ብጫ ማልያ ዝተዓወተ ተቐዳዳማይ ፍርቂ ሚልዮን ኤሮ ማለት 500,000 ኤሮ ሽልማት ይረክብ። ካልኣይ ዝወፀ 200,000 ኤሮ፣ ሳልሳይ ድማ 100,000 ኤሮ። ንሓንቲ መድረኽ ምዕዋት 11,000 ኤሮ የሸልመካ። ካልኣይ ተርታ 5,500፣ ሳልሳይ ድማ 2,800 ኤሮ። ከምኡ እንዳበለ ክሳብ መበል 15 ተርታ ዳሕዘ ናይ መወዳእታ ተቐዳዳማይ 300 ኤሮ ይሽለም። ቀጠልያ ማልያ ቮላታን ጻዕዳ ማልያ ትሕቲ ዕድመን ምዕዋት 25,000 ኤሮ ገንዘባዊ ሽልማት ይርከቦም። ብጋንታ ደረጃ ምዕዋት ካብቶም ዝወሓደ ክፍሊት ዝወሃቦም እዮም፣ 2,800 ኤሮ። እዚ ርእሰ ኩሎም ውድድራት ቅድድም ብሽክለታ ድስመ ዙር ፈረንሳ ነዚ ዓመት ብድምር 2.3 ሚልዮን ገንዘባዊ ሽልማት እዩ ኣዳልዩ ዘሎ። ባይ ዘ ወይ ግን ናይ ቱር ዲ ፍራንስ ሽልማት እንተሪኢኻዮ ኣዝዩ ውሑድ እዩ። ብፍላይ ካብ ኩሉ ዓይነት ስፖርት እንድሕር ኣዋዳዲርካዮ ብጣዕሚ፣ ብፍላይ ካብ ጉያ ሕጂ ንኣብነት ኣብ ጉያ I don't know ወይ እቲ ውድድር ድዩ ውሑዳት ተወዳደርቲ ድዮም ኮይኖም ብውልቂ ስለ ትወዳደሩ ድዩ፣ ብዙሕ ሽልማት እዩ ዘለዎ ናይ ጉያ እንድሕር ኮይኑ። ስለዚ ሳይክል ምስኡ ክትሪኦ ከለኻ ኣዝዩ ንእሽተይ ኮይኑ ይስምዓኒ። ዝኾነ ኮይኑ ግን ጽቡቕ ዕድል ንምሎም ኤርትራውያን ኣብዚ ቱር ዲ ፍራንስ ዝወዳደሩ ዘለዉ ጽቡቕ ዕድል ንምነየሎም። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።